ንመሬት ቀዲሞም ከጥፍእዋ ከም ዘለዎም እዮም ዝኣምኑ ማለት እዩ። መሬትሲ ከየጥፍኣቶም ቀዲሞም ከጥፍእዋ ከም ዘለዎም እዮም ዝኣምኑ። ብፍላይ እንድሕር ኣዝዮም ፈትዮምኹም መንግስተ ሰማይ ከዓ ክትኣትዉ ስለ ዝደልዩኹም ቀዲሞም ከጥፍኡኹም ተኽእሎታት ስለ ዘሎ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ከዓ ብሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ከዓ ብዝተፈላለዩ ኣገደስቲ ሓበሬታት ተመሊሰኩም ኣለኹ። ስለዚ ሳብ መወዳእታ ምሳይ ጽንሑ። ሓደሽቲ ድሕሪ ኮንኩም ሳብስክራይብ ኣይትረስዑ። Let's go። ስለዚ ጋይስ፣ መጀመርታ ንሪኦ ክልተ ደቃ ናብ ገነት ክሰዶም እየ ብምባል ወይ ከዓ ብመንግስተ ሰማይ ክኣትዉ ብምባል ዝቐተለት ኣደ ኢና ክንርኢ ማለት እዩ። እዛ ሰዓቢት ናይ ዱምስደይ ዝተባህለ ወይ ከዓ ናይ መወዳእታ ዓለም ብምባል ዝፍለጥ እምነት ሰዓቢት ዝኾነት ኣሜሪካዊት ኣደ ክልተ ደቃ ብምቕታልን ቅድሚ ሕጂ ሰይቲ ሰብኣያ ንዝነበረት ውልቀ ሰብ ንምቕታል ውዲት ተፈጺማ ብምባልን ማእሰርቲ ዕድመኣ ሙሉእ ንክትእሰር ወይ ከዓ ዕድመኣ ሙሉእ ከም ዝተፈረደት እዩ ተገሊጹ ዘሎ ማለት እዩ። እዛ ጓል 50 ዓመት ሎሪ ቫሎ ደይቤል ዝተባህለት ብቐዳማይ ደረጃ ገበን ቅትለት ብምቕታል ውዲት ብምፍሓሳን ገበነኛ ኮይና ተረኺባ ኣላ ማለት እዩ። እዛ ሰበይቲ ንወዲ 7 ዓመት ዴጀን ዝተባህለ ወዳን ጓል 16 ዓመት ታይሊ ራያን ዝተባህለት ጓላን እያ ቀቲላ ዘላ ማለት እዩ። ሬሳ ደቃ ኣብ ገዛ እንዳ ሰብኣያ ወይ ከዓ ቻድ ደይበል ዝተባህለ ሰብኣያ ማለት እዩ። ኣብ ገዛ እንዳ ሰብኣያ ኣብ 2020 እዩ ተረኺቡ ማለት እዩ። ብሶኒ ኣብ ዝወዓለ መጋባእያ ዳኛ ስቴቨን ቦይስ ነዛ ገበን ቅትለት ዝፈጸመት ተኸሳሲት ሰለስተ ተኸታታሊ ግዜ ማእሰርቲ ዕድመ ልክዕ ንክትእሰር ወይ ከዓ ዕድመ ሙሉእ ንክትእሰር ሰለስተ ግዜ ወሲንላ ኣሎ ማለት እዩ። ኣብ መስርሕ እቲ ፍርዲ ኣዝማድ እቶም ህፃናት ስምዒት ዝትንክፍ ርእይቶ ከም ዝሃቡ እውን ተገሊጹ ኣሎ ማለት እዩ። ብጀካ እዚ እውን ቻድ ደይበል ዝተባህለ ውልቀ ሰብ እውን ብቕትለት እዞም ህፃናት ምስ ቫሎ ሓዳር ቅድሚ ምግባሮም ንዝነበረት ናይ መጀመርያ ሰበይቱ ብምቕታል እውን ተኸሲሱ ኣሎ ማለት እዩ። ቤት ፍርዲ ከዓኒ ነዚ ውልቀ ሰብ ንዝቕጽል ዓመት እዩ ቆጺርዎ ዘሎ ማለት እዩ። ጸሓፊ ደይበል ኣብ ትምህርቲ እምነት መርሞን ዘድሃበ ንምጽናት ዓለም ዝዝክሩ ብዙሓት ልበወለዳት ጽሒፉ እዩ ማለት እዩ። እዞም ቫሎን ደይበልን ዝተባህሉ ሰብኣይን ሰበይትን ንመወዳእታ ዓለም ንምድላው ብዝብል ሓደ ምንቅስቃስ ኣቢሎም ከም ዝተራኸቡ እዩ ዝግለጽ ማለት እዩ። ቫሎ ወይ ከዓ እታ ሰበይቲ ማለት እዩ ኣብ 2019 ንደቃ፣ ንክልቲኦም ደቃ ሒዛ ኣብ ግዝኣት ኣይደሆ ኣብ ደይበል፣ እቲ ደይበል ወይ ከዓ እዚ ሰብኣይ ዘለዎ ቦታ ማለት እዩ፣ ቅርብ ኢላ ምንባር ከም ዝጀመረት እዩ ዝግለጽ ማለት እዩ። ኣብ ኣይደሆ ምስ ከደት ብውሽጢ ሒደት መዓልታት ድማ ናይ መጀመርያ ሰበይቲ ደይበል ሞይታ ማለት እዩ። ደይበል ኣብኡ ጸኒሕዋ። ስለዚ እታ ናይ መጀመርያ ምስኡ ዝነበረት ሰበይቱ ሞይታ ማለት እዩ። ንሳ ናብቲ ከባቢ ምስ መጸት ኣብ 2019 ዝወጸ ውጽኢት ምርመራ ናይ ሬሳ ማለት እዩ፣ ናይ መጀመርያ ሰበይቱ ናይ ደይበል፣ እታ ናይ መጀመርያ ሰበይቱ ናይ ደይበል ዝነበረት ታሜ ተመሪዛ ከም ዝሞተት እዩ የርኢ ነይሩ ማለት እዩ። ነዚ ስዒቡ ከዓ ምጥፋእ ናይዞም ክልተ ህፃናት ኣጋጢሙ ማለት እዩ። ፖሊስ ዋላ እኳ ጽኑዕ ፍተሻ እንተገበረ፣ እንተኾነ ግን ነዞም ክልተ ህፃናት ክረኽቦም ኣይከኣለን ማለት እዩ። ቫሎ ወይ ከዓ ኣደ ናይዞም ህፃናት ከዓኒ ከም ዘይቀተለቶም እያ ክሒዳ ማለት እዩ፣ ወይ ከዓ ከም ዘይቀተለቶም እያ ተዛሪባ። ብሶኒ ኣብ ቤት ፍርዲ ኣብ ዝሃበቶ ቃል ግን ኣዝዩ ኣዝዩ ኣገራሚ ነይሩ ማለት እዩ። ንሱ ኸ እንታይ እዩ? ንየሱስ ከም ዝተዛረበቶን ደቃን ከምኡውን እታ ታሚን ዝተባህለት ወይ ከዓ ሰይቲ ሰብኣያ ዝነበረት መጀመርያ ማለት እዩ፣ ኣብ ገነት ሕጉሳት ኮይኖም ይነብሩ ከም ዘለዉ ምስማዓ እያ ተዛሪባ ማለት እዩ። የሱስ ክርስቶስ ዝኾነ ይኹን ሰብ በዚ ጉዳይ ተሓታቲ ከም ዘየለን ወይ ከዓ ዝኾነ ይኹን ሰብ ከም ዘይቀተለን ከም ዝነገራ እያ ተዛሪባ። መንፈስ ሰለስቲኦም መወቲ ከዓኒ ከም ዝበጽሓን ዝኾነ ይኹን ዓይነት ጌጋ ከም ዘይፈጸመትን ከም ዝሓበርዋ ንቤት ፍርዲ ገሊጻ ኣላ ማለት እዩ። We'll next address the three conspiracy counts you've been convicted of. And note, under Idaho Code 18-17-01, the punishment for those crimes is the same as the underlying offenses you combined to commit. One of the offenses you combined to commit was first-degree murder, so those may be punishable also by imprisonment for life. እዚ ዱምስደይ ክልት ዝተባህለ እምነት ወይ ከዓ እዚ መወዳእታ ዓለም ዝተባህለ እምነት፣ እዛ ሰበይቲ ትኣምኖ እምነት ማለት እዩ፣ ዓለም ክትጠፍእ እያ ኢሎም ናይ ዝቕበሉ ሰባት ምትእኽኻብ ኮይኑ፣ ንመሬት ቀዲሞም ከጥፍእዋ ከም ዘለዎም እዮም ዝኣምኑ ማለት እዩ። መሬትሲ ከየጥፍኣቶም ቀዲሞም ከጥፍእዋ ከም ዘለዎም እዮም ዝኣምኑ። ስለዚ ካብ ከምዚ ዓይነት እምነት ዘለዎም ሰባት ጥንቅቕ ክትብሉ ይግባእ ማለት እዩ። ምኽንያቱ ዓለም ቀዲሞም ከጥፍእዋ ስለ ዝደልዩ፣ ብፍላይ እንድሕር ኣዝዮም ፈትዮምኹም መንግስተ ሰማይ ከዓ ክትኣትዉ ስለ ዝደልዩኹም ቀዲሞም ከጥፍኡኹም ተኽእሎታት ስለ ዘሎ፣ ካብ ከምዚ ዓይነት እምነት ዘለዎም ሰባት ኣከባቢኹም እንድሕር ሃልዮም ቁሩብ ጥንቅቕ በሉ ማለት እዩ። ናብ ካልእ ምሰግር ከዓኒ ምናልባት ምስዚ ኣቐዲምና ክንሪኦ ዝጸናሕና ዝተሓሓዝ ማለት እዩ። ኣብዚ ሕጂ እዋን ዓበይቲ ሜድያታት፣ ዓበይቲ ቴሌቪዥናት ወይ ከዓኒ ኣብዚ ሕጂ እዋን ሙሉእ ብሙሉእ ንምዕራባውያን ዝድግፋ ብፍላይ እንድሕር ኮይነን ማለት እዩ። እተን ዝዓበያ ኣብዚ ሕጂ እዋን ምዕራባውያን ዝድግፋ ሜድያታት እየን። ስለዚ እዘን ሜድያታት ኣብዚ ሕጂ እዋን ምስ ዝኾነ ይኹን ሃይማኖት ዘለወን ጽልኢ ዓቢ እዩ ማለት እዩ። ምኽንያቱ ምስ ሃይማኖት ናይ ዝኾነ ይኹን ሃይማኖት ስም ይኹን ወይ ከዓ ሕጊ ናይ ሃይማኖት ይኹን ወይ ከዓ ናይ ዝኾነ ይኹን ናይ ሃይማኖት ክለዓል ኣይደልያን እየን ማለት እዩ። የሱስ ክርስቶስ ክለዓል ኣይደልያን እየን ኣብ ሜድያኦም፣ መሓመድ ክለዓል ኣይደልን እዩ፣ ነቢ መሓመድ እውን ክለዓል ኣይደልን እዩ። ስለዚ ምስ ሃይማኖት ዘለዎም ጽልኢ ኣዝዩ ላዕሊ እዩ ማለት እዩ። እዚ ከዓኒ ነቲ ናቶም ሃይማኖት ንኸዕብዩ ማለት እዩ። ሃይማኖት እኳ ተዘይኮነ ግን ነቲ ናቶም ኒው ወርልድ ኦርደር ዝተባህለ ዓለም ብሕጊ ናይ ዓለም ጥራይ ክትግዛእ ኣለዋ ንዝብል ኣካይዳ መታን ንኸዕብዩ ኣብዚ ሕጂ እዋን ዝኾነ ይኹን ሃይማኖት ከም ዘይቀበሉ ወይ ከዓ ምስ ሃይማኖት ዘለዎም ጽልኢ ንጹር እዩ ማለት እዩ። ስለዚ ምስኡ ዝተሓሓዝ ምናልባት ኣብዚ CNN ዝተዘርግሐት ሓንቲ ቪድዮ ክነግረኩም እየ ማለት እዩ። ኣብ ላይቭ ከሎ ዝተራእዮ ማለት እዩ። ኣብ ላይቭ ከሎ ሓደ ሰብ ንኢየሱስ ክርስቶስ ኣልዒልዎ ሽሙ ማለት እዩ። ስለዚ እንታይ ዓይነት ግብረ መልሲ ሂቦም ከዓ ክንርኢ ኢና ማለት እዩ። Our sin that's in us makes us do those things, and the only salvation for this sin is the gospel. The only way to really cure that what's on the inside is understanding that Jesus Christ died for our sins. And so, to me, on a micro level, it's understanding. Yep, and just like that, we lost him. I know. ከም ትሪእዎ ዘለኹም እዩ። ኣዝዩ ኣዝዩ ዝገርም ነገር እዩ ማለት እዩ። ሽሙ ክለዓልን ከጥፍእዎን ሓንቲ ኮይኖም ማለት እዩ። እሳ እውን ተረዲእዋ ነይሩ ከም ዘጥፍእዎ። ስለዚ ከም ትሪእዎ ዘለኹም ግን ሽሙ ክለዓልን ከጥፍእዎን ሓደ ኮይኑ ማለት እዩ። ከምዚ እዩ ምስ ሃይማኖት ዘለዎም ጽልኢ ማዕረ ክንድዚ እዩ። ተረዲእኹም ኣለኹም? ብሞስሊም ይኹን ክርስትያን ይኹን ዝኾነ ይኹን ንዕኡ ወይ ከዓ ነቲ ንሞስሊም ዝድግፍ ወይ ንክርስትያን ዝድግፍ ነገር እንድሕር ኮይኑ ፈጺሞም ፈጺሞም ኣብ ሜድያኦም ከምጽኦ ኣይክእልን እዩ ማለት እዩ። ከም ኣብ ላይቭ እንድሕር ሃልዩ ከዓ ማዕረ ክንድዚ እዮም ኣብኡ ከሎ ቁርፂ እዮም ዘብልዎ። ተረዲእኹም ኣለኹም? ሽሙ ጥራይ ተዝፀውዖ ከምዚ ገይሮም እዮም ዝዓፅዎ ማለት እዩ። እሶም ነቲ ናቶም ዝኣምንሉ ወይ ከዓ እቲ ናቶም ሕጊ ሰብ ክኽተል ስለ ዝደልዩ ነቲ ሃይማኖት ፈጺሞም ፈጺሞም ከጥፍእዎ እዮም ዝደልዩ ማለት እዩ። ስለዚ ከም ትሪእዎ ዘለኹም ከዓ ማዕረ ክንድዚ እዩ ጽላኣት ዘለዎም ማለት እዩ። ተረዲእኹም ኣለኹም? ደቂቕ ኣየጽንሕዎን ኢየሱስ ክርስቶስ ክብልን ከጥፍእዎን ሓንቲ ኮይኖም ማለት እዩ። ስለዚ ኣዝዩ ዝገርም ነገር እዩ። ኣብ መወዳእታ ኸዓ እስኪ ንብዙሓት ሰባት ንኹልና ኣብነት ክትከውን ትኽእል ናይ ተስፋ ዘይምቑራጽ ኣብነት ክትከውን ትኽእል ጽግምቲ ጓላ ንኽትሕግዝ ኣብ ዩኒቨርሲቲ ዓመታት ዘሕለፈት ኣደ ብልዑል ነጥቢ ዘመረቐት ንጓላ ዘመረቐት ክንርኢ ኢና ማለት እዩ። እዛ ትርእይዋ ዘለኹም ዮርዳኖስ ዝተባህለት ናይ ሰረብራል ፓልሲ ዝተባህለ ሕማም እያ ተጠቒዓ ዘላ ማለት እዩ። ብሰንኩኡ ከዓኒ ኢዳን እግራን ከምኡውን ድሌታ ክትእዝዝ ወይ ከዓ ሚዛና ክትሕሉ ከምኡውን ክትዛረብ ዘጸግማ ወይ ከዓ ፍሉይ ሓገዝ ዘድልያ ተማሃሪት እያ ማለት እዩ። ዮርዳኖስ ኣብ መዋእለ ህጻናት ጀሚራ ሞግዚት ምስኣ ኣብ ውሽጢ ክፍሊ ኮፍ ኢላ እናሓገዘት እያ ትምህርታ ተኸታቲላ ማለት እዩ። እንተኾነ ግን ዝጸገም ኣብ ዓወት ኣየትረፋን ማለት እዩ። ኣብ ዝሓለፈቶ ደረጃታት ትምህርቲ ዕውቲ ኮይና ናይ ላዕለዋይ ደረጃ ትምህርቲ፣ ናብ ላዕለዋይ ደረጃ ትምህርቲ በጺሓ ማለት እዩ። ኣብ ሻሙናይ ክፍሊ ኣብ ናይ ጀነራል ፈተና 91.3 ሚእታዊት ብምምጻእ እያ ሓሊፋ ማለት እዩ። ስለዚ ከምኡ እንዳበለት ብልዑል ነጥቢ ከዓኒ ታሽዓይ 10ይ 11 ወዲኣቶ ማለት እዩ። ኣብ ማትሪክ ፈተና ከዓኒ 458 ውፅኢት ብምርካብ ኣብ ዩኒቨርሲቲ ክትኣቱ ክኢላ ማለት እዩ። ኣብ መንፈዓታ ብተወሳኺ ናይ ቤተሰባ ትኽእሊ ኢኺ ዝብል ማዕዳ ሓይሊ ከም ዝኾነ እያ ኣዲኣ ትዛረብ ማለት እዩ። ዮርዳኖስ ብሰንኪ እቲ ዘለዋ ናይ ጥዕና ጸገም ማለት እዩ ዝሕግዛ ሞግዚት ሙሉእ ሰዓት ምስኣ እየን ዝኾና ማለት እዩ። ክትመሃር፣ ክትምገብ፣ ሽንቲ ቤት ክትኣቱ፣ ካልእ ዝተፈላለየ ኣክቲቪቲስ ምስኣ ኣለዋ ማለት እዩ። ኮይኑ ግን ኣብ ክፍሊ ዝወሃባ ትምህርቲ ብትኹረት ትከታተል፣ ዝወሃባ ዕዮ ክፍልን ዕዮ ገዛን ባዕላ እያ ትሰርሕ፣ ብዘይ ትህኪት ተጽንዕን ፈተና ብዘይ ሓገዝ ትሰርሕን። በዚ ጉዕዞኣ ከዓኒ ኣዝያ ኣዝያ ዕውቲ እያ ማለት እዩ። መሰረት ናይዚ ድማ ብቐንዱ ቤተሰባ ዝህብዋ ደገፍ እዩ ማለት እዩ። ዮርዳኖስ ናብ ዩኒቨርሲቲ ዝእቱ ነጥቢ ምስ ኣምጸአት ከዓኒ ኣብ ዩኒቨርሲቲ ናይ ሳይኮሎጂ ከተጽንዕ እያ ወሲና ማለት እዩ። ሳይኮሎጂ ከተጽንዕ ዝመረጸትሉ ምኽንያት ከዓኒ ሰባት ምሕጋዝ ካብ ዘለዋ ድሌት ምዃኑ እዩ ኣዲኣ ትገልጽ ማለት እዩ። ኣብ ናይ ዩኒቨርሲቲ ዝነበረ ግዜኣ ከዓኒ ኣዲኣ ኣብ ኩሎም ናይ ትምህርቲ ግዜታት ወይ ናይ ትምህርቲ ሰዓታት ምስኣ እያ ኣሕሊፋቶ ማለት እዩ።